ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን። ኣብ ርሑቕን ቀረባን ኬንኩም መደባት ጃያ ቱርስ ትከታተሉ ዘለኹም ዝኸበርኩም ሰማዕቲ፣ ኣብ ዝሓለፈ ቀዳም ምሸት ካልኣይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ ሳልሳይ ክፋል ሒዘ ኣብ ሰዓተይ ደበኽ ኢለኩም ኣለኹ። ኣቐዲመ ግን ካብ ዝሓለፈ ክፋል ውሕድ ከዘኻኽረኩም። ኣታ ኣነ እኮ ኣፍቃሪት ማዕርግ ዝነበርኩ እየ። ማዕርግ ግን ክትፈልጥ ከማኻ ሙሽታሕ ኣይኮነን፣ ውዱእ ወዲ እዩ። ድቓላ፣ ኪድ እሞ ናብ ማዕርግካ። እ? እስከ ድገምለይ። ድቓላ ኢልክኒ? ኣነ ድቓላ? ክሓተካ ንፍናነይ፣ ሓሽሽ ገለ ጥዒምካዮ ትፈልጥ ዶ? ዋት? ማዕርግ ነብሱ ተሓጺቡ ወዲኡ ካብ ሽቓቕ ሽጎማን ተጠቕሊሉ መጸ። ሄርሞን ከም ዓንዲ ኣብ ዘላቶ ደሪቓ ጸኒሓ፣ ኣብ ኢዳ ሽጉርቲ ክትመትረሉ ሒዛቶ ዝነበረት ካራ ሒዛ ናብ ማዕርግ ቀረበቶ። እንካ፣ ኣብ ሞባይልካ መልእኽቲ ኣለካ። ናይ መን ማዕረተይ? ተቐቢልክዮ? ኣንብቦ። እንታይ ንዓይ ትሓተኒ? ብሕርቃን ኣብ ኢዳ ዝነበረት ካራ ኣትሪራ ሒዛ ክሳብ ዘንብብ ተጸበየቶ። ኣብዚ ኢና በጺሕና ነይሩና። ዝቕጽል መበል ሳልሳይ ክፋልከ እንታይ ኮን ሒዝልና የሉ? እስከ ሓቢርና ንከታተል። ማዕርግ ሞባይል ምስ ተቐበላ ቀስ ኢሉ ናብ ሄርሞን ቀረበ። ክሕዛ ፈቲኑ። ክሕዛ ስለ ዘይደለየት ግን የማነይቲ ኢዳ ጌራ ነጺጋቶ። የዕንታ ድሮ ንብዓት ኣፈልፊለን። ኣብ ገጻ ከቢድ ሕርቃን ነይርዋ። ጸጋመይቲ ኢዳ ቀስ ብቐስ ምስ ፈኾሰት፣ እታ ካራ ናብ መሬት ወዲቓ ድምጺ ገይራ። ቀልጢፋ እውን ኣብ ባይታ ኣይወደቐትን። ሓንሳብ ብኣፋ ተተኺላ ኮለል ኮለል ኢላ ፍሉይ ድምጺ ገበረት። ኣብራኻ ምቋም ዝኣበያ ሄርሞን ዘልሓጥ ኢላ ኣብ መሬት ወዲቓ ርእሳ ኣብ ሳሎን ደገፈት። ትንፋሳ ክሓጽራ ጀሚሩ። ዓው ኢላ በኸየት። ኣብ ጎረራ ዝተኸትረ ሕርቃና ግን ጸጸኒሑ ሕቕ የብላ። ማዕርግ እታ ሞባይል ተቐቢሉ ገማጢሉ ረኣያ። ቀስ ኢሉ መጺኡ ኣብ ጎኒ ሄርሞን ኣብራኻ ዓጺፉ ኮፍ ምስ በለ፣ ከምቲ ናታ ገይሩ ርእሱ ናብ ሳሎን ደገፎ። ሄርሞን ብውሽጣ ክትበኪ ጸኒሓ ሕቕታኣ እንዳገደደ ኸደ። ማዕርግ የዕንቱ ኣብ ሓንቲ ኣንፈት ናይቲ ገዛ ነቒጸን ደው ኢለን። ንሳ ንብዓታ ከም ዛራ ክውሕዝ ከሎ፣ ናቱ ግን ኣብ ውሽጢ የዕንቱ እዩ ዓቒሩ። ናብ ምዕጉርቱ ኣይወረደን። ሕቕታኣ እንዳወሰኸ ምስ ከደ፣ ነብሱ ምግባር ኣብይዎ፣ የማነይቲ ኢዱ ሰዲዱ ኣብ መንኮባ ኣዕለበላ። ሄርሞን ልክዕ ዝነኽሳ ነገር ከም ዝረኣየት ሓሪቓ የእዳዉ ጸግ ኣቢላ መለሰቶ። ኣታ ማዕርገይ፣ እንታይ በዲለካ? ስለምንታይ ከምኡ ጌርካ? ይቕሬታ መቕረተይ፣ ጠሊመኪ እየ። እንድዒ፣ ስለምንታይ ከምኡ ገይረ ፈጺሙ ኣይተረዳእንን። ኖ፣ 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 ኖ። ኣይጠለምካንን። ኣይክትጠልመንን ኢኻ። ፍጹም ኣይጠለምካንን። ንስኻ እኮ ንዓይ ሓደ ሰበይ ኢኻ። ከመይ? ከመይ? ከመይ ገይሩ እሞ ክወሓጠልካ? ይወሓጠልካ ንዓይ ክትጠልመኒ? ኣነ ኣደ ኣላትኒ ድያ? ንዓይ ኣቦ ኣለኒ? ሓው ኣለኒ? ሓፍቲ ኣላትኒ? ውላድ ከ ኣለኒ ድዩ? ኣነ ይጥለም ድየ? ማዕርግ፣ ኣነ ጥለም? ኖ፣ ኣይትጥለምን ኢኺ። ባዕልኻ ንገረኒ። ንዓይ መን ኣለኒ እስከ? እስከ ደሓን ንገረኒ። መን ኣለኒ ንዓይ? ሄርሞን ካብ ኣሰፊሓትሉ ዝነበረት ምድሪ ቤት ተሲኣ ብብርካ ተደጊፋ ብኽልተ ምዕጉርቱ ከረው ኣቢላ ሒዛ ምስ ንብዓታ ሰንያ የዕንቱ ኣትኪላ እንዳጠመተት ሓተተቶ። ማዕርግ ሄርሞን ካልእ ሰብ ኮይና ምስ ረኣያ ሰንቢዱ ስንባደ ሓዊሱ ንኹሉ ዘረባ ኣወንታዊ መልሲ ጥራይ ይምልሰሉ ነይሩ። መልሰለይ፣ ንዓኻ እየ ዝሓተካ ዘለኹ። ንዓይ መን ኣለኒ እስከ ንገረኒ። ደሓን፣ ኣምላኽ ኣለኪ መቐረተይ፣ ኣይትሸገሪ። ኣታ ኣነ ኣለኹልኪ በለኒ። ናይ ኣምላኽ ንዓኻ ይግድሰካን እዩ። ሓራይ፣ ሓራይ መቐረተይ፣ ኣነ ኣለኹልኪ። እስከ መሓለለይ፣ ካባኺ ይፍለየኒ መቐረተይ። ኖ፣ ኖ፣ ኖ። ካሊእ ኢልካ መሓለለይ። እዚኣ መሓላ ክሰምዓ ኣይደልን እየ። ካባኻ ዝፈላልየኒ ሓይሊ የለን። ሄርሞን ነታ መሓላ ኣዝያ ትፈትዋ ዝነበረት ኣብታ ሰዓት ግን ከም መሓላ ኮይና ክትመጽ ኣይደለየትን። ብማዕርግ ስለ ዝተጠራጠረት ኣይጠልመክን ኢሉ ክምሕለላ ፈጺሙ ኣይተዋሕጠላን። ምኽንያቱ ድሮ እውን ጠሊምዋ ነይሩ እዩ። ካብኣ ተሓቢኡ ምስ ኮኾብ ምርኻቡ ከም ዓቢ ጥልመት እያ ትሓስቦ። ዋላ ጠሊምዋ ከሎ ግን ንጥልመቱ ብጥልመት ክትርድኦ ኣይደለየትን። ትኣምኖን ትፈትዎን ሰብ ከም ዝጠለማ ካብ ክትኣምን ንውሽጣ የእሚና ኣይጠለመንን ክትብል እዩ ዝሕሻ። ማዕርግ ግብሩ ኣሕፊርዎ ዋላ ደፊሩ ንዓይና ኣይጠመተን። ሓንቲ ክገብራ ዝነበሮ ጌግኡ ኣሚኑ ኣብ ብርካ ወዲቑ ክልምና ጥራይ እዩ ዘለዎ። ኣብራኹ ተጠቂሙ ተደቢሩ ኣብ ሕቑፉ የእትዩ ልምን ኣቢልዋ። ሄርሞን ቀልጢፋ ሕድገት ጌራትሉ። ምሉእ ብምሉእ ዝሰዓራ ወዲ ምዃኑ ስለ ትፈልጥ ኣብ ትሕቲኡ ምስጋዳ ዘይተርፋ ኮለል ክተብሎ ኣይመረጸትን። ሓንቲ ነገር ግን ቃል ክኣትወላ ደልያ። ከም ድላዩ ኣብ ድላዩ ምስ ኮኾብ ክራኸብ፣ ንዓኣ ግን ከም ማሕዛ፣ ከም ሓዋ፣ ከም ሓፍታ፣ ከም ኩሉ ነገር ስለ ትሪኦ ክሕስዋ ከም ዘይብሉ ቃል ክኣትወላ ልምን ኣቢላቶ። ማዕርግ እውን ቃል ኣትዩላ እዩ። ሕስብ ውዒሉ ሓዲሩ ግን እታ ቃል ዝኣተወላ ክትግብራ ከም ዘይክእል እዩ ምስ ውሽጡ ተሰማሚዑ። ካብ ሎሚ ንኮኾብ ኣይረኽባን ኢሉ ይፍክር። ምርካቡ ግን ኣይተርፎን። ኮኾብ ብገለ ሓይሊ ኣብ ውሽጡ ዝነበረ ቦታ ተኪኣ ኣብ ዘይኣምነሉ ናይ ሓሶት ዓለም ከም ዝሽመም ጌራቶ እያ። ኮኾብ እውን ኣይኮነትን። ብንግህኡ ኣብ ልቡ ዝኣተወ ፍቕሪ ናይ ኮኾብ ብቐሊሉ ፈኺሱ ዝሰዓር ኣይነበረን። ግዜ እንዳነውሐ ክኸይድ ከሎ ኣብ ክንዲ ዝደክም መሊሱ ሱር ዝሰደደ ፍቕሪ ኣሸጊርዎ። ምስ ሄርሞን ድንጋጸን ፍትወትን ጥራይ እዩ ዘለዎ። ድልይ ውዒሉ ድልይ እንተሓደረ ኣብ ውሽጢ ልቡ ንሄርሞን ክስእና ካብ ጀመረ ዋላ ሓንቲ ፍቕሪ ከም ዘይብሉ እዩ ኣረጋጊጹ። ኮኾብ መሬት ስለ ዝመሰየ ገዝኣ ክትከይድ ኣይደለየትን። በረኸት ሓዋ ኤርትራ ናብ ስድርኡ ክርኢ ካብ ዝኸይድ ወርሒ የሕሊፉ ነይሩ። ናይ ገዝኡ መፍትሕ ምስኣ ኣሎ። እቲ መፍትሕ ግን ኣብ ገዛ እዩ ዘሎ። ኣብ ገዝኣ ድማ ጆሲ ኣሎ። ክትከይድ ፈጺሙ ኣይተዋሕጠላን። ከይፈተወት ምስ ሰምሃር ጥራይ ክትሓድር ትኽእል። ሙሉእ ምሸት ሓደስቲ ጠራሙዝ እንዳኸፈቱ ክሰትዩ ዘምሰዩ፣ ምሸት ምስ ኮነ ሙዚቃ ወሊዖም ሳዕሳዒት እውን ወሲኾምሉ። ንሰምሃር ወሲኽካ ዘይሰኸረ ሰብ ኣይነበረን። ኩሎም ህይወቶም ክሳብ ትፍንፍኖ ኮነ። ጸወትኦም ግን ብገለ ክፋሉ ደስ ኢልዋ። ክንድኡ ነጻ ኮይኖም ዝጻወቱን ዝስሕቁን ኣወዳት ንፈለማ ግዜ እያ ትርኢ ዝነበረት። መስተ ኣይሰተየትን፣ ብዘይካ ሓንቲ ቢኬር ማይ። መግቢ እውን ምሉእ መዓልቲ ኣይበልዐትን፣ ብዘይካ ቁርሲ ቡን ብሽኮቲ። ኩሎም እውን ኣይበልዑን፣ ብዘይካ መስተ። መግቢ ይዘከርዎን፣ ሰንበት እንዲ ሎሚ እንዳበሉ ኩሎም ይስሕቁ፣ ይዘሉ፣ ይስዕስዑ። ነዚ ኩሉ ኮኾብ ኮፍ ኢላ ትከታተሎ ነይራ። ካብቶም ኣወዳት ሓደ ሸባ ዝበሃል ቀይሕ ነዊሕ፣ ነብሱ ምልእልእ ዝበለ፣ ጨጉሩ ቀይሕ ሕብሪ ዘስተየ ወዲ ልዕሊ ኩሎም ደስ ኢልዋ። ንሱ ብዘይካ ቮድካ ካልእ መስተ ኣይሰትን ነይሩ። ሽጋራ፣ ጫት፣ ሓሽሽ ክወስድ ኣይረኣየቶን። ዋላ እቶም ዘምጾም ሕክያ እውን ደሓን እዮም፣ ናቱ ይሕሹ ብስል ዝበሉ ነይሮም። ኣብ ዓዲ ዕውራት ሓደ ይነግስ ከም ዝበሃል ሸባ ኣብታ ምሸት ኣብ ርእሲ ኮኾብ ነጊሱ። ነጊሱ ማለት ግን ፈትያቶ ወይ ኣፍቂራቶ ኣይኮነትን። ከም ሰብ ግን ብገለ ክፋሉ ደስ ኢልዋ። ዝሓሸ እውን ንሱ እዩ ዝብል መደምደምታ ሂባ። ሓደ ካብ ኩሎም ዝነኣሰ ሜሮን ዝተባህለ ወዲ ደጋጊሙ ምስኦም ክትስዕስዕ ሓቲትዋ። ገጽ ኣይሃበቶን። ሰምሃር እውን ዋላ ሰትያ ትንበር እምበር ጽቡቕ ጌራ እያ ትሕልዋ ዝነበረት። ኣብ ናታ ረሳሕ ህይወት ክትኣቱ ኣይወሓጠላን እዩ። ስለዚኣ ድማ ናብኣ ገጾም ቅርብ ክብሉ ከለዉ ትመልሶም። ኮኾብ እውን ዋላ ድሌታ ይኹን እምበር ኣብታ ተጨኒቓትላ ዝነበረት ግዜ ጭንቀታ ከም ናቶም ነፊሱ ምስኦም ክትሕጎስን ክትዘልልን ዘይደለየት ኣይኮነትን። ናይ ምሰል ሓጎስ ይሕጎሱ ከም ዝነበሩ ኣበይ ኢላቶ? ወየ ንሶም ዓቕሊ ጽበት እዮም ከምኡ ዝገብሩ ነይሮም። እዚ ግን ንኮኾብ ተኸዊልዋ እዩ። ጋሻ ክንሳ ብሓንሳብ ከምኡ ክትከውን ከም ቅቡል ኣይወሰደቶን። ንኽብራ እውን ጽቡቕ ኮይኑ ኣይተሰምዓን። መሬት ምምሳይ ሓሊፍዎ ከውታ ለይቲ ምስ ኮነ ናብ ማዕርግ ስእላ ሰደደት። እቲ ዝሰደደቶ ስእሊ ምስቶም ምስኣ ዝነበሩ ኣወዳት ኮይኑ ነቲ መስተን ዝስሕብዎ ዝነበሩ ወልፍታትን ሓዊሳ ሰዲዳትሉ። ማዕርግ ኣብ ሳሎን እዩ ነይሩ፣ ምስ ሄርሞን ኣይኮነን። ንሄርሞን ንፍናን ክድውለለይ ይጽበዮ ኣለኹ ኢሉ ኣመኽንዩ ኣብ ሳሎን ተሪፉ። ነታ ኣቦኡ ዝገደፈሉ መጽሓፍ እንዳንበበ ከሎ እያ ኸኣ ሞባይሉ ድምጺ ዝገበረት። መጀመርታ ኮኾብ ትብል ምስ ረኣየ ክቕበል ኣይደለየን ነይሩ። ደሓር ግን መሰንጀር ከፊቱ ስእሊ ረኣየ። ኮኾብ ልክዕ ኣብ ገሃነም እሳት ዝኣተወት ኮይኑ እዩ ተሰሚዕዎ። ቀልጢፉ ድማ መልሲ ሂብዋ። ሄርሞን ዋላ ኣብ መደቀሲኣ ትንበር እምበር ድቃስ ኣይወሰዳን። ኣብ ሞባይላ ናይ ማዕርግ ፌስቡክ ከፊታ እያ ትጽበ ዝነበረት። ፌስቡክ ናይ ማዕርግ ክትፈልጦ ዘይትደሊ ዝነበረት ሽዑ መዓልቲ ግን ስለ ዝጠርጠረቶ ፌስቡኮም ክወሃሃቡ እዮም ተረዳዲኦም። ማዕርግ ብኣፉ እዩ ናቱ ፌስቡክ ነጊርዋ። ክትሕዞን ክትከፍቶን ዝብል ገምጋም ኣይነበሮን። ንሳ ግን ሒዛቶ ጥራይ ዘይኮነትሲ ኣብ ሞባይላ ከፊታ እውን እንታይ ኮን ዝጸሓሕፍ እያ ትጽበዮ ነይራ። ምስ ኮኾብ ዝበሃሎ ክተንብብ እውን ድልውቲ ኮይና። መልእኽቲ ምስ መጸ ሕጉስ ኢላ። ውሽጣ ግን ተረቢሹ። ዝመጸ መልእኽቲ ቀልጢፋ ኣይከፈተቶን። ንሳ ቀዲማ እንተኸፊታቶ ማዕርግ ንሳ ከም ዘላ ክፈልጥ እዩ። ስለዚ መጀመርታ ንሱ ይኽፈቶ እሞ ደድሕሪኡ እንዳኣተወት ክተንብብ ነይርዋ። ማዕርግ ኣትዩ ምስ ከፈቶ ደድሕሪኡ ንሳ ኣትያ። ኣብቲ ስእሊ ዝረኣየታ ሰብ ካብ ልባ ደንጊጻትላ። ማዕርግ እውን ሕማቕ ክጽሕፍ ኣይረኣየቶን። ሓንቲ ደስ ዘይበለታ ቃል ግን ጽሒፉ። ኮኾበይ ኢሉ ይጽውዓ ነይሩ። ንምንታይ ኮኾበይ ዝበላ ኢላ እንዳሓንሓነት ከላ፣ ማዕርግ በዚ ከይወድአ ካልእ ቃላት እውን ወሲኹ። ኣጆኺ፣ ተስፋ ኣይትቑረጺ ኮኾበይ፣ ዝያዳይ ገለመለ ወዘተ ዝብሉ ቃላት ወሲኹ። ንሱ ካብቲ ሕማቕ ጭንቀት ከውጻ ኢሉ እዩ ከምኡ ዝብላ ነይሩ። ተስፋ እዩ ለጊስላ። ሄርሞን ካብ ልባ ንኮኾብ ደንጊጻትላ ከላ፣ ከምኡ ኢሉ ክጽውዓ ግን ፈጺማ ኣይተቐበለቶን። ኮኾብ ኣብ ጭንቀት ጸኒሓ ማዕርግ ከረጋግኣ ምስ ጀመረ፣ እቲ ጸወታ ናይቶም ኣወዳት ገዲፋ ኣብ መደቀሲ ክፍሊ ከይዳ ዕላል ቀጸለት። ሄርሞን ድማ ኣብ ዓራታ ኮይና እቲ ዝጸሓፍዎ ኩሉ እንዳንበበት ምስኦም ቀጸለት። ፍናን ኣብ ቤት ትምህርቱ ሰዓት ዕረፍቱ ኣኺሉ በይኑ ወጺኡ ኣብ ካፍተርያ ከይዱ ሓንቲ በርገር ኣዚዙ እንዳበልዐ ህይወቱ ቁሩብ ንድሕሪት ምልስ ኣቢሉ ዘከሮ። ቀስ ብቐስ ካብ ማዕርግ ዝጠፍኦ ኩሉ ጣዒስዎ። ማዕርግ ዋላ ተጸሓፈሉ ፍናን ኣይምልሰሉን ነይሩ። ብዛዕባ ዊንታ ደጋጊሙ ስለ ዝሓቶ እንዳተጨነቐ እዩ ካብ ማዕርግ ዝሃድም ነይሩ። ምኽንያቱ ንሱ ብዛዕባ ዊንታ ክለዓል ከሎ ኣዝዩ ስለ ዝጭነቕ ዊንታ ክትለዓል ኣይደልያን እዩ። ማዕርግ ከኣ ደጋጊሙ ይሓቶ። እቲ ሓቂ ኩሉ ዘይነገሮ ግን ካብ ልቡ ኣሚኑ ይቕሬታ በለ። ኣይደወለሉን፣ ኣይጸሓፈሉን። ብውሽጢ ግን ይቕሬታ በሎ። ደዊሉ ኩሉ ጸገሙ ከዕልሎ እውን ወሰነ። ሃና ምስ ረኣየቶ ብጉያ መጺኣ ኣብ ምዕጉርቱ ስዒማ ኣብ ጎኑ ኮፍ በለት። የዕንቱ ንብዓት ቆጺሩ ምስ ረኣየቶ ስንብድ ኢላ፣ "ፍናነይ፣ ትነብዕ ኣለኻ? ደሓን ዲኻ? እንታይ ኮንካ ኣለኻ?" "ደሓን እየ። ንማዕርገይ እየ ናፊቐዮ። ንህይወተይ ህይወት ከም ዝህልዋ ዝገበረ እኮ ማዕርገይ እዩ። ማዕርገይ ክጠልሞ ኣይግብኣንን እዩ። ሰብ እዩ። ትርጉም ሰብ ምስ ማዕርገይ እዩ ዘሎ። ኣነ ግን ጠሊመዮ። ውዕለቱ ረሲዐ።" "እንታይ ማለትካ እዩ ጠሊመዮ? ኣይተረድኣንን ፍናነይ።" "6 ወርሒ ምሉእ ተራኺብና ኣይንፈልጥን ኢና። ማዕርገይ ኣይሽገርን እዩ፣ ጻዕራም እዩ። በቲ በቲ ኢሉ ድራሩ ይስእንን እዩ። ክሰደሉ ይግብኣኒ እንድዩ፣ ንባዕለይ ኣይረኸብኩን። እሱ ግን ንዓይ ክሰደሉ ኣይኮነን ዝደልየኒ። ብኣይ እዩ ድሓስብ። ኣነ ጨካን ድየ ማለት? ብኣይ ኣይቀስንን እዩ። እሞ ስለምንታይ ዘይትድውለሉ? እንታይ ጸገም ኣለካ ድዩ?" "እንድዒ፣ ክርድኣኒ ኣይክእልን እዩ። ሲስተም ናይዚ ዓዲ ከምኡ ገይሩ መስለኒ። ኖ፣ ማዕርገይ ከኣ ብዛዕባ ዊንታ ደጋጊሙ ስለ ዝሓተኒ እየ መስለኒ ካብኡ ሃዲመ። በቃ፣ ናይ ዊንታ ጸገማት ክነግሮ ኣይደልን እየ። ተመለስ ክብለኒ እዩ። ኣነ ኸኣ ክመሃር ይደሊ እየ። ብዓብዩ ካባኺ ክፍለ ኣይደልን ነይረ። ደሓን ኣጆኻ፣ ኣነ ምሽ ኣለኹልካ?" "ኖ፣ የለኽን። ሃኒ፣ ኣነ ንስኽን ናይ ኣተሓሳስባ ቅርርብ ዘለና እዩ ዝመስለኒ ነይሩ። ፈጺምና ግን ኣይንራኸብን ኢና። በበይኑ ኣተሓሳስባን ድሌታትን እዩ ዘለና።" "እዋእ፣ ስለምንታይ ከምኡ ኢልካኒ?" "ሓሸውየ ህይወት ትፈትዊ ኢኺ። ሓሸውየ ህይወት ኣነ ኣይፈቱን እየ። ካብቲ ብላሽ ህይወት ካብ ዝወጽእ 6 ዓመተይ ገይረ ኣለኹ። ማዕርገይ ኣውጺኒ። ናብቲ ናይ ሓሸውየ ህይወት ክምለስ ኮነ ክሓስቦ ከማን ኣይደልን። ካብ ሓሸውየ ህይወት ዘለዉ ሰባት ድማ ክርሕቕ ጥራይ እየ ዝደሊ።" "ፍናነይ ኣይርድኣንን ኣሎ። ኣነ እንታይ እየ? እሞ ሓሸውየ እንታይ ማለት እዩ? በጃኻ ንገረኒ። ትግርኛኻ ዋላ ሓንቲ ኣይርድኣንን ዘሎ።" "ሓሸውየ ማለት ዶ? ዘይንስኻ ምምሳል፣ ንብዙሓት ሰባት ርኣዩኒ ምባል። ብብዝሒ ደጌኻ ተጽሪ፣ ሕጉስ ክትመስል ትደሊ፣ ልዕሊ ዓቐን ክትረአ ምድላይ ናይ ነብሰ ምትሓት ምልክታት ምዃኖም ትፈልጢ ዲኺ? እቶም ናይ ሓሸውየ ዓለም ኮለል ዝብሉ ዘለዉ ሰባት ኢኺ ዘለኺ። ትማሊ ምሸት ኣብ ኢንስታግራም ላይቭ ኣቲኺ ነይርኪ። ምስ በዓል ትራስታ ድዮም ገለ ዝበሃሉ። ኣተኣዛዛዚ ዲኹም ትጻወቱ ነይርኩም? ሳዕስዒ፣ ዕበዲ፣ ሽጋራ ስተዪ፣ ብኬሪ ቮድካ ናብ ኣፍኪ ግምጥል ኣብልዮ፣ ወዘተ እንዳበሉ ድማ ይእዝዙኽን ነይሮም። መሳኪን፣ ንስኽን ድማ ትገብራሎም። በዚ ምሳኽን እንዳዕለሉ በይኖም ኮይኖም ከኣ ኣላገጹልክን። ስእልኽን ሓቢኦም ሸር ይገብርዎ። ኣብ ትነብራሉ ከባቢ ትንጸላ ምሽ፣ ካብቲ ሕብረተሰብ ከኣ ትርሕቓ። ክላእ፣ ሓበሻ ደኣ እሞ ሓመይቲ እንድዮም እንዳበልክን ከኣ ወይ ኣብ ጸዓዱ ወይ ከኣ ኣብ ጸለምቲ ትዕቆባ። እዚ ደይኮነን እቲ ሓቂ? ሟእ፣ ፍናን፣ ብልብኻ ትዛረብ ኣለኻ? ኣነ ከምኡ ገይረ? ኣይገበርክን። ምስተን ከምኡ ዝገብራ፣ ምስተን ከምኡ ክገብራ ዝደልያ፣ ምስቶም ትሩፋታት ኣወዳት ሙሉእ ለይቲ ኣብ ላይፍ ትሓድሪ ስለ ዘለኺ ግን ግድን ኢኺ ክትኮኒ። ንምንታይ ደኣ እሞ ዕዮ ገዛኺ ዘይሰራሕክዮ? ስለምንታይ ደኣ ዘየጽናዕኺ? እንተኾንኪ ደኣ ትምህርቲ ክትሓምቂ ኣለኺ። ምእንቲ ርእሰይ ድቃስ ስለ ዝኣበየኒ ሙሉእ ለይቲ እየ እኮ ክከታተለክን ሓዲረ። ብዙሕ ሰዓታት ተዘናጊዕኹም። እዚ በቲ ትብልዎ ማለት እዩ። ትዝንግዑ ኢኹም ግን ኔርኩም። በቲ ትገብርዎ ዝነበርኩም ንኹልኹም ኣኪበ እንታይ ጌርኩም ኢለ እንተዝሓተኩም ግን ሓደ ሰብ ከማን ዝምልሰለይ ኣይምረኸብኩን። እዚ ኸኣ እቲ ሓሸውየ ዝበሃል። ፍናነይ በጃኻ ተረድኣኒ። ሕጂ ጸሊእካኒ ማለት ድዩ? ካብ ሎሚ እኮ ኣይደግምን እየ። እንታይ ጌርክኒ እየ እሞ ክጸልኣኪ? ትማሊ ዝበልክኒ ቃል ገሪሙኒ። ኣብ ርእሰይ ከቢድ ኢለ ዝሓስቦ ዝነበርኩ ድራግ ቀሊል ምዃኑ ኢኺ እኮ ክተረድእኒ ፈቲንኪ። እቶም ዝበልክዮም ሰባት ብቐሊል ዝወስድዎ ይመስለኪ? ሕጉስ ኢሎም እንተረኣኽዮም ግን ሓሽሽ የሐጉሰካ እዩ፣ ድራግ ከምዚ ይገብረካ እዩ ክብሉ ስለ ትሰምዒ እሱ እዩ ሕጉሳት ገይርዎም ዝብል ርድኢት ይህልወኪ። ንስኺ ጥራይ ኣይኮንክን፣ ኩልኽን። እቲ ዝነብርዎ ዘየርኢኽን ብድሕሪት ዘሎ ጸላም ህይወቶም ከይረኣኽን ድማ ከም ናቶም ሕጉሳት ክትኮና ትፍትና። ወይ ንዕኦም ሓጎስ ኣይኮነን ዘለዎም። ፍሽኽታ ዝመልኦ ጸማልያ ገጽ እዮም ዝውንኑ። ንፍታን ድማ ታኼላ እየ ዘምጻልክን። ካብቲ ታኼላ ክትወጻ ዓቕሚ የብልክንን፣ ካብ መጀመርታ ስለ ዘይተሃነጽክን። ተረዲኤካ ኣለኹ፣ ግን በጃኻ ኣነ ኣይደግምን እየ። ደይ ስለ ዝጸመወኒ እየ ከምኡ ገይረ። ዋላ ተደገምኪ ምርጫኺ እዩ። ሕጂ ኣነ ገዛይ ክኸይድ እየ። ድሓር መዓልቲ ክንራኸብ ተስፋ እገብር። ተኽኢልኪ ምሸት ደውልለይ። ግን በጃኻ ኣይትጽልኣኒ ፍናነይ። ኖ፣ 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 ኣይጸላእክን እየ። ኩሉ ትገብርዮ ትደልዮ ተኾይኑ ከኽብሮ እየ። ጥራይ ኣሚንኪ ትገብርዮ ይኹን። ፍናን ገዲፍዋ ንገዝኡ ከደ። ትምህርቲ ቀጺዑ ዝኸይድ ነይሩ። ርእሱ ስለ ዘሕመሞ ኣብ ዕረፍቲ ንፈለማ ግዜ ቀጺዑ። ሃና የፋነወቶን። እቲ ዝበላ ቃላት ተሰኪማ ክትትስእ ኣይከኣለትን። ኩሉ ዝበላ ቃላት ብዘይተረፍ ናብ ርእሳ ስለ ዝኣተወ በይና ምስ ነብሳ ክትሓስብ ከየስተውዓለትሉ ካብ ቅድሚ ዓይና ረሓቐ። ንነብሳ እውን ኣዋርድ ኣበለታ። ኮኾብ ምሸት ናብ መደቀሲ ንማዕረግ ክተዕልሎ ኢላ ምስ ኣተወት፣ ኣብ ዓራታ ብጎቦ ምስ ኮነት ብኡ ኣቢሉ እዩ ድቃስ ወሲድዋ። ሳእና እውን ኣየውጸትን ሓዲራ። ፍርቂ ነብሳ ኣብ ዓራት፣ ፍርቂ ነብሳ ድማ ናብ መሬት ጠልጠል ኢሉ ተጸጊማ ሓዲራ። ምስቲ ዝነበራ ድኻም ግን ፈጺሙ ኣይተፈለጣን። ንግሆ ተሲኣ ተራእየት ግን በይና እያ ነይራ። ናብ ሳሎን ከይዳ፣ ኩሎም ፋሕ ኢሎም፣ ገሊኦም ኣብ ሳሎን ምስ ጥርሙዞም፣ ገሊኦም ድማ ኣብ መሬት ተደርብዮም ጸንሕዋ። ንኹሎም ብዓይና ዜራቶም። ብህይወቶም ሓዘነት። ብፍላይ ሰምሃር ማዕረ ክንድኡ ክፊኣ ምስ ረኣየታ ካብ ውሽጣ ነዓቐታ። ብዕድመ ቀሊል ኣይገበረትን። ኣብ ስርሖም እውን ኩሉ ሰብ እዩ ዘኽብራ። እቶም ዘኽብርዋ ኣብ ትሕቲኣ ኮይኖም ዝሰርሑ ሰራሕተኛታት ከምቲ ኢላቶ ዝነበረት ኮይና እንተዝርእይዋስ እንታይ ኮን ምበሉ ትብል። ቀስ ኢላ ንድሕሪት ተመሊሳ። ኣብ ዝሓደረትሉ ዓራት ሓንሳብ ኮፍ በለት። ኣብ ሞባይላ ናይ ሄርሞን ኢንስታግራም ከፊታ ብዙሕ ስእልታት ረኣየት። ዝጻወትዎ ሪኣ ካብ ልቢ ቀነት። ማዕረግ ስእሉ ክወጽእ ድሌቱ ኣይነበረን። ሄርሞን ግን ብዘይ ድሌቱ ውጽያቶ። ኣብታ ሰዓት ድማ ናይ ማዕረግ ስእልታት እንዳረኣየት ሄርሞን ናተይ ህይወት እያ ሰዲዳቶ ኢላ ብሕርቃን ነቲ ዓራት ብኢዳ ትሃርሞ። ብኸምዚ ግዜ ሓሊፍዋ ካብቶም ዝደቀሱ ሓደ ተሲኡ ንደገ ወጺኡ ኣብ ካንሸሎ ኣብቲ ሳዕሪ ኣሳፊሑ ኮፍ ኢሉ ብፈኒስትራ ረኣየቶ። እቲ ወዲ ሸባ እዩ ነይሩ። ብድሮ ደሓን ኢላ ዝሓሰበቶ ወዲ። ምኽንያቱ ቀሊል ኣይኮነን። ካብ ውሽጡ እዩ ዝበኪ ነይሩ። ጸጸኒሑ ድማ ከምልስ ይፍትን እሞ ምኻድ ይኣብዮ። ንደገ ወጺኣ ኣብ ጥቕኡ በጽሐት። ካብኡ ንእሽተይ ርሕቕ ኢላ እውን ኮፍ ኢላ። ሸባ ኣብ ጥቕኡ ከም ዘላ ምስ ረኣያ ብስክፍታ ነቲ ዘምልሶ ዝነበረ ክቆጻጸሮ ፈቲኑ። ተምላስ ግን መሊሱ ገደዶ። ግደ ሓቂ ካብ ውሽጣ ፈንፊናቶ። ሽቓቕ ከለዎ ስለምንታይ ኣብ ሳዕሪ ዘምልስ ኢላ። ንሱ ግን ከምኡ ኣይሓሰበን። ንሽቓቕ ከይዳ ማይ ሒዛትሉ መጺኣ። ተቐቢሉ ኣፉ ሓጺቡ፣ ገጹ ተሓጺቡ ንብዓቱ ኣለየ። የቐንየለይ፣ ካብ ልቢ እየ ዘመስግነኪ። ኖ፣ ጸገም የለን። ደሓን ዲኻኸ? እንታይ ደኣ ኾንካ? ደሓን ኣይኮንኩን። ዋላ ሓንቲ ደሓን የለን። ኤህ፣ ስለምንታይ? ትማል ምሸት ምሽ ጽቡቕ ትስዕስዕ ነይርካ? እወ፣ ይስዕስዕን ስሕቕን ነይረ። እቲ ዝረኣኽዮ ካብ ምሸት ክሳብ ንግሆ ሰዓት 6 እዩ ዘገልግለኒ። እዚ ድማ ደስታ እዩ ዝበሃል። ንግሆ ድማ ከምዛ ትርእያ መዓናጡና ይባታተኽ። ይምሰል፣ እቲ ናይ ይምሰል ሓጎስ ይሃድም። በቃ፣ ክበክኻ ይውዕል። ኩልና ከምኡ ኢና። ናይ ይምሰል ሓጎስ እዩ ዘለና። እዋ፣ ስለምንታይ እሞ ከምኡ ኾንኩም? ባዕልኹም ዝገበርኩሞ ደኣ ምንታይ ክመጸኩም ትጽበዩ? ምስለይ ክትርእይኒ ከለኺ ኩሉ ዝፈልጥ መስለኪ ይህሉ ኸውን። ኣነ ግን ባዶ እየ፣ ባዶ። ንሶም እውን ባዶ እዮም። ኩልና ባዶታት ኢና። ናይ ይምሰል ህይወት እዩ ዘለና። ትማሊ ይርእየኪ ነይረ። ኣዚኺ ተደኒቕኪ ነይርኪ። ተመሲጥኪ ትርእይና። ልዕሊ ዓቐን ተሓጒስና ዝነበርና እዩ ዝመስለኪ ነይሩ ምስክነይቲ። ሓቂ ድየ ኣይኮንኩን? ኤሮጳ መጺና እሞ ሓንቲ መዓልቲ ተሓጒስና ኣይንፈልጥን። ግን ነምስል፣ ጽቡቕ ስእሊ ፖስት ንገብር፣ ጽቡቕ ክዳን ድማ ንኽደን። ራእዮ እዚ ህይወትና። በጃኻ መልሰለይ። ኣነ ኣብዚ ዓዲ 5 ዓመት እየ ገይረ ዘለኹ። ከምዚ ኩሉ ሰብ ዝብሎ ግን ተጨኒቐ ኣይፈልጥን እየ። ከመይ ገይሩ እዩ ንበይንኹም ዘጨንቐኩም እዚ ህይወት? ኣብ ሕልምኺ ትህልዊ። ዝሓለምካዮ ህይወት ትነብሮ እንድሕር ኣለኻ እንታይ ትኸውን? ንሕና ኩልና ወረቐት የብልናን። ሰምሃር እያ ትኣልየና። ኣብ ገዛኣ ተቐሚጥና ንሳ ስራሓ ትውዕል። ንሕና ድማ ፈቐድኡ ኮለል ክንብል ንውዕል። ሽዑ ኸኣ ትዘናጋዕ እሳ፣ ኣይጽምዋን እዩ። ገንዘባ ኸኣ ትእክብ። ስራሕ ኸኣ ትገብር። ዝተኸበትልና ድማ ንበልዕ ንሰቲ። ንሕና ገዛ የብልናን፣ ተረዲእኪ? ስራሕ ኸኣ የብልናን። እንታይ ክንከውን ትደሊና? ያ ሕልምና ኢና ተሰሪቕና። ያ መጻኢና ኢና ተመንጢልና። ያ ህይወትና ኢና ተበላሽና። ያ ኣብ ዓድና ምንባር ተሓዲግና። ኣብዚ ድማ ምህላው ስኢና። ኤሮጳ መጺና ትሕቲ ሰብ ክንሰፍር ኣይኮነን ነይሩ ድሌትና። ልዕሊ ሰብ ኮይና ስድራና ልዕሊ ሰብ ክንገብሮም ደኣ እምበር። እዚ እኮ እዩ ነይሩ ሓሳብና። ንሕና ግን ንነብስና ክንከውን ኣይከኣልና። ይትረፍ ዶ ንስድራና። ትፈልጢ ዶ? ኣይሕስወክን እየ። ኣባጊዕ እንዳሓለኹ ኣባጊዕ ገዲፈ እየ መጺአ። ብጸባን መዓርን እየ ዓብየ። ጸባን መዓርን ከኣ ነብስኻ እዩ ዝሃንጸካ። ክቡር ሕብረተሰብ ነይሩኒ። ይኸብርን የኽብርን ድማ ነይረ። ሕጂ ግን ጥር ኢለ ኣብ ምዕባለ ዓለም መጺአ። ክምዕብል ዘይኮንኩ ግን ተበሊለ እየ። ብሞባይል ሙሉእ ለይቲ ምስ ሰባት ክጸሓሓፍ፣ የዕንተይ ጨምጪሙ፣ ዘድልን ዘየድልን ቪድዮታት ክርኢ፣ ብመስተ መዓናጡይ ተባታቲኹ፣ ብጭንቀት ገጸይ ተደዊኑ። ያ ምንባርና ይሃስስ ኣሎ። ያ ወለዶና ይጸንት ኣሎ። ያ ሕልምና ተመንጢልና። ያ ምንባር ተሓዲግና ኢና። ኖ፣ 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 ደሓን ኣጆኻ። እዚ ኩሉ እንዳፈለጥካ ግን ስለምንታይ ዘይትልወጥ? መን ክልውጠኒ? መን? ምስ መን ድየ ዝውዕል ዘለኹ? ኣይልውጡ፣ ኣይልወጡ እኮ እዮም። ኩሎም እዞም ምሳይ ዘለዉ ትርእዮም ዘለኺ። እሞ በይንኻ ዘይትፍትን? ማለት ንበይንኻ ክትከውን ዘይትጽዕር? ገዛ የብለይን እኮ ኢለኪ፣ ወረቐት የብለይን። ኣይትሰምዕን ዲኺ? ንምንታይ እሞ ምንባርካ ወረቐት ትውክሎ? ክንደይ እኮ ኣለዉ ወረቐት ዘይብሎም ከሎ ፋሕተርተር ኢሎም ግን ነብሶም ዝኣልዩ። ከምኦም ክትከውን ኣይትኽእልን? ምኽኣልኩ እባ። ምኽኣልኩ እባ ነይረ። በጃኺ እባ እታ መንገዲ ሓብርኒ። ከመይ ገይረ ሰብ ክኸውን ይኽእል እኮ እዩ ጠፊእኒ ዘሎ። ንእሽተይ፣ ንእሽተይ ዝሕግዘኒ ሰብ ይደሊ ኣለኹ። ህይወተይ ብጣዕሚ ጸሊኤዮ ኣለኹ። ህይወተይ ብምሉእ፣ ብምሉእ በቃ ቅጭ ኣምጺለያ ኣለኹ። ኣጆኻ፣ ንስኻ ጥራይ ተበገስ እምበር ኣነ ክሕግዘካ እየ። ቃል እተውለይ። በጃኺ ቃል እተውለይ ክትሕግዝኒ። ጸገም የለን ቃል ይኹነኒ። ጥራይ ንስኻ ተበገስ። ኮኾብ ካብ ልባ ደንጊጻትሉ እያ። ምስ ንብዓቱ ነቢዓ ክትሕግዞ ምዃና እውን ቃል ኣትያትሉ። ብኢዳ ንብዓቱ ሰዲዳትሉ። ፍናን ምስ ሃና ክዘናጋዕ ኣምስዩ ምሸት ገዛ ምስ ኣተወ ዊንታ ድራር ጌራትሉ ስለ ዝጸንሐት ብሓንሳብ ኮይኖም ተደሪሮም ብመጠኑ እውን ውሽጡ ተሓጒሱ። ከም ቀደሙ ብዙሕ ኣይዕለላን። ዊንታ ኩሉ ታሪኻ ነጊራ መካፍልቲ ሽግራ ክትገብሮ ወሲና እያ ክትጽበዮ ኣምስያ። ኣብ ጥቓኣ ኮፍ ምስ በለ ግን ከቢድዋ። ገጹ ሪኣ ንእሽተይ ምዃኑ እውን ዘኪራ። ክተዕልሎ ኣይደለየትን። ፍናን ከም ዓብያ ትጥምቶ ነይራ። በቲ ዝዛረቦ ዘረባታት ቀሊል ሰብ ኣይኮነን። በቲ ትገብሮ ዝነበረት ቀለልቲ ነገራት እኳ ዝጸልኣስ፣ ኣብ ኣስመራ ጌራቶ ዝመጸት ሓጢኣት እንተነጊራቶ ግን ማዕረ ክንደይ ክንጽላ ምዃኑ ተረዲእዋ ትም መሪጻ። ፍናን ድራር በሊዑ ቻው ኢልዋ መደቀሲኡ ኣተወ። ናይ ዝድቅሰላ ክፍሊ ማዕጾ ዓጽዩ ናብ ማዕርግ ደወለ። ዊንታ ድማ ኣብ መደቀሲኣ ክፍሊ ኣትያ ሓንቲ ጥርሙዝ ዊስኪ ከፊታ ምስ ኣልኮል ተቓለሰት። ኩሉ ዘሕለፈቶ ቅጅል በላ። ኣብ ኣስመራ ጌራቶ ዝመጸት ሓጢኣት ኩሉ ኣብ ሓንጎላ ቅጅል ኢልዋ። ንንብዓታ ብኽያት ወሲኻትሉ። ንኸብዳ ደጋጊማ ሓዘቶ። ማህጸና ይነቅጽ እዩ ነይሩ። ምስኣ ሓዲሩ ዝኸይድ ወዲ ተዘይኮይኑ ክወልደላ ዝደሊ ወዲ ኣይገጠማን። ንማህጸና ከኣ ብንእሽቶኣ ገፊዓቶ እያ። ካልኣይ ግዜ እምቢ ዝበላ ክመስል እተን ዝፈተነተን ኩለን ፈሺለንኣ። ቅድሚ ሕጂ ዘፍረኹልኪ ዘርእይ ኣበይ ኣሎ እንተ ኢልዋ ትምልሶ ስለ ዘይብላ ንማህጸና ኣይትራገሞን እያ። ምስ ዕድላ ጥራይ እያ ትበኣስ። ፍናን ናብ ማዕርግ ምስ ደወለ ማዕርግ ተሓጒሱ ቀልጢፉ እዩ ተቐቢልዎ። ኣታ ፍናነይ፣ እንታይ እየ ገይረካ? ስለምንታይ ጠፊእካ? ማዕርገይ፣ ዋላ ሓንቲ ኣይገበርካንን፣ ግን ኣይጠዓመንን። ዊንታ ከም ዝተጸበኽዋ ሰብ ኣይኮነትን። ኣነ ምሳኻ ምሓሸኒ ነይሩ። ደሓን፣ ደሓን፣ ደሓን ፍናነይ። ኩሉ በጺሐ እየ። ምቕባል ክትኣብየኒ ኣይነበረካን። ሕጂ ግን ፈሊጠ ስለ ዘለኹ፣ ባዕለይ ዝኾነ ውሳነ ክሳብ ዝነግረካ ዓቕሊ ግበር። ካብ ዘለኻዮ ከይትንቀሳቐስ። ጽባሕ ክድውለልካ እየ፣ እንታይ ክንገብር ኢና ክንዘራረብ ኢና። ማዕርግ ሞባይሉ ዓጸዋ። ኣብ ርእሱ ብዙሕ ሓሳብ መጾ። ገለ ካብ ሓሳባቱ ኮኾብ ናብ ሕማቕ ህይወት ትኣቱ ነይራ። ፍናን እውን ኣይጠዓሞን። ንሱ እውን ኣብ ሱዳን ክነብር ዕጉብ ኣይኮነን። በቃ፣ ምውሳን የድልዮ ነይሩ። ሄርሞን ግን ምስ መን እዩ ክገድፋ? ክወልደላ ኣይከኣለን። ሰብ የብላን። ገዲፍዋ ተኸይዱኸ ከመይ ገይራ እያ ሰብ ክትከውን? እዚ ኩሉ እንዳሓሰቦ እንከሎ ልዕሊ ፍናን ግን ኣይሰርዓን ኢሉ። ገለ ውሳነ ክውስን ተደፋፊኡ። ናይ ብሓቂ ውሽጡ ፍትሽ እንተቢልዎ ግን ንፍናን ኢሉ ኣይኮነን ዝውስን ነይሩ። ብርግጽ ንፍናን ይሓልየሉ እዩ። ቀንዲ ኣብ ርእሱ ዝነበረት ግን ኮኾብ እያ። ጸላም ስምዒቱ ናብ ሕማቕ ውሳነ ክደፋፍኦ ጀሚሩ። ሄርሞን ኣብ ሕቑፍኡ ደቂሳ ከላ ቀው ኢሉ ጠመታ። ካብ ልቡ እውን ደንጊጽላ። ኣትሪሩ ግንባራ ስዕም ኣቢልዋ። ገጻ እንዳጠመተ ካብ ኣዕንቱ ንብዓት ኮረር ኣበለ። ብጃኻ ንኹሉ። ክቡራት ሰማዕቲ፣ ሳልሳይ ክፋል ዛንታ ሃይስኩል ኣብ ራብዓይ ምዕራፍ ኣብዚ ተዛዚማ ኣላ። ቀዳም ምሸት ራብዓይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። እዞም ብዩትዩብ ትከታተልዎ ዘለኹም ብሬድዮ ክትከታተልዎ እቲ ዝበለጸ እዩ። ምኽንያቱ ኣብ ሬድዮ ሃይስኩል ጥራይ ዘይኮነስ ካልእ እውን ዝበለጸ ትምህርቲ ክትረኽብሉን ክትዛነይሉን ትኽእሉ መደባት ስለ ዘለና። እምበኣር ክቡራት ሰማዕቲ፣ ዝኾነ ጌጋታት እንተ ደኣ ርኢኹምለይ ኣብ ኮመንት ክትእርሙኒ እየ ዝላቦ። ክሳብ ንራኸብ ግን ብሩኽ ቅነ ይግበረልና። የጽምዋ ንጭንቀት ወጥሪ፣ ዓቃል ኩነለይ ኩሉ ጸዋሪ፣ ሓያል ኩነለይ ዘይተሳዓሪ። ንመከራ ትብዓት ፈጢርካ፣ ንሽግርካ ዓቕሊ ኣርቢሕካ፣ ነዛ ጽባሕ ተስፋ ማዕዲኻ፣ ስገረለይ ፍቕሪ ኣሚንካ። ንሽግር ጸገም፣ ንስቓይ ሕሰም።